ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ሎማዓን ዝበልናዮ ሕፅር ሕፅር ዝበሉ ኣገደስቲ ሓበሬታት ነግረኩም እየ። ብዛዕባ ሰበ ስልጣን ኤርትራን ኢትዮጵያን ዝሃብዎ ሓድሽ መግለፂታት ኣፍ ደገ ባሕሪ ዝምልከት፣ ከምኡውን ብፋይናንስ ኢትዮጵያ ዝተገልጸ ዕዳ ኢትዮጵያ ዝምልከትን፣ ከምኡውን ምምራቕ ኣባይ ግድብ ዝምልከትን፣ ኣብ ግብፂ ዝግበር ዘሎ ወተሃደራዊ ታዕሊምን ካልእ ሕፅር ሕፅር ዝበሉ ኣገደስቲ ሓበሬታት ነግረኩም እየ። ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሮ። ናይ መጀመርያ ሓበሬታ ልዕሊ 40 ሃገራት ዝሳተፍዎ ዘለዋ ሓበራዊ ወተሃደራዊ ልምምድ ግብፅን ኣሜሪካን ዝምልከት እዩ። ሰራዊት ግብፅን ኣሜሪካን ብሓባር ዘካይድዎ ወተሃደራዊ ልምምድ ልዕሊ 40 ሃገራት ሓዊሱ ኣብ ወተሃደራዊ መዓስከር መሓመድ ነጂብ ይካየድ ኣሎ። እዚ ድሙቕ ኮኸብ 2025 ዝተሰመየ ልምምድ 1500 ካብ ኣሜሪካ ዝመፁ ወተሃደራት ይሳተፉ ከም ዘለዉ ማዕከናት ዜና ግብፂ ገሊፀን። ኣብዚ ብ28 ነሓሰ ዝጀመረ ልምምድ 44 ሃገራት ዝሳተፍዎ ኮይኑ፣ 8000 ኣባላት ሰራዊት ተላኢኾም ከም ዘለዉ ወሲኸን ገሊፀን። ኣብዚ ሓበራዊ ልምምድ ህንዲ፣ ስዑድ ዓረብ፣ ዓባይ ብሪጣንያ ካልኦት ሃገራትን ይሳተፉ ከም ዘለዉ ይግለጽ። ኔቶን ሃገራዊ ቀይሕ መስቀል እውን ይሳተፉ ኣለዉ። ሓለቓ ስታፍ ግብፂ ሌተናል ጀነራል ኣሕመድ ካሊፍ ቅድሚ ምጅማር ታዕሊም ናብ መደበር ብምኻድ ክካየድ ንዝጸንሐ ምልምማድ ተዓዚቡ፣ ነቲ መደብ ምስ ዘካይዳ ዘለዋ ኣሃዱታት ግብፅን ኣሜሪካን ተራኺቡ። ኣብዚ ማእከል ስልጠና ተረኺበ ካብ ግብፅን ኣሜሪካን ከምኡውን ካብ ዝተፈላለዩ ሃገራት ንዝመፁ ክራኸብ ምኽኣለይ ሕጉስ እየ ክብል እውን ገሊጹ። ብሪጋደር ጀነራል ፓትሪክ ክሌር ካብ US ሰንትኮም ኣብ መኽፈቲ ስነ ስርዓት ኣብ ዘስምዖ መደረ፣ ድሙቕ ኮኸብ 2025 ነቲ ኣብ መንጎ ግብፅን ኣሜሪካን ዝጸንሐ ነባሪ ጸጥታዊ ሽርክነት ዝድረኽ ኮይኑ፣ ነዚ ዝምድና እዚ ንዓሰርታት ዓመታት ኣብ ጸረ ሽበራ፣ ዞባዊ ምክልኻልን ጽንፈኝነትን ንምክልኻል ኣብ ዝግበር ጻዕሪ ዝተሰረተ እዩ ኢሉ። እዚ ሎሚ ዓመት ዝካየድ ዘሎ ታዕሊም ሓያል መልእኽቲ ዝሰድድ እዩ። ግብፅን ኣሜሪካን ካልኦት ሃገራውያን መሻርክትን ዞባዊ ምርግጋእን ወተሃደራዊ ምትሕብባርን ንምንጋስ ኣብ ዘለዎ ተወፋይነት ሓደ ኮይኑ ይቕጽል ኣሎ ክብል እውን ወሲኹ ገሊጹ። ንሰራዊት ንግስነት ስዑድ ዓረብ መሪሑ ዝመጸ ሜጀር ጀነራል ዓደል ቢል መሓመድ ኣልበላዊ ነቲ ሓበራዊ ልምምድ ኣብ ዝካየድ ስርሒታት ምትሕብባርን ምዕባይን ውህደት ሓበራዊ ሓይልታት ኣብ ብዙሕ ክፋላት ንምርግጋጽን ደረጃ ድልውነት ሓይልታት ክብ ንምባልን ዝዓለመ ምዃኑ እውን ተዛሪቡ። ካብ ኣጋር ሰራዊት ሓይሊ ባሕርን ኣየርን ዝመጹ ኣሃዱታት ስዑድ ዓረብ ይሳተፉ ከም ዘለዉ ዘመልከተ እዚ ጀነራል፣ እዚ ተሳትፎ እዚ ኣካል ናይቲ ምስ ኣሕዋትን ፈተውትን ሃገራት ዝካየድ ዘሎ ተኸታታሊ ሓበራዊ ልምድታት ምዃኑ ብምግላጽ፣ ምትሕግጋዝ ኣብ ምሕያል፣ ኣብ ስርሒት ኣሰላልፋን ምምዕባል ሓበራዊ ወተሃደራዊ ስጉምትን ኣበርክቶ ከም ዘለዎ ኣስሚሩሉ። ሓበራዊ ወተሃደራዊ ልምምድ ድሙቕ ኮኸብ ኣብ 1980 ዝጀመረ ኮይኑ፣ ሓደ ካብቶም ኣሜሪካ እትሳተፎም ንብዙሓት ዓመታት ዝጸንሑ ሓበራዊ ወተሃደራዊ ልምምዳት እዮም። እዚ ሎሚ መበል 19 ግዜ ዝካየድ ዘሎ ልምምድ ሓበራዊ ልምምድ ምክልኻል ንምዕባይ፣ ኣብ መንጎ መሻርክቲ ሃገራት ንዘሎ ምትሕብባር ንምስፋሕን ከምኡውን ኣብ ስሩዕን ዘይስሩዕን ውግኣት ተመክሮ ንምድላብን ዝዓለመ ምዃኑ ይግለጽ። እዚ ብ10 መስከረም ክዛዘም ትጽቢት ዝተገብረሉ ልምምድ ብዓለም ደረጃ ካብቶም ዝዓበዩ ምዃኑ እዩ ዝግለጽ ዘሎ። ናብ ካልእ ሓበሬታ ምስ ንኸይድ፣ እስራኤል ኣብ ኢየሩሳሌም ብዝተፈጸመ መጥቃዕቲ ሓያሎ ሰባት ተቐቲሎም። ኣብ ከተማ ኢየሩሳሌም ብዝተፈጸመ መጥቃዕቲ ብውሕዱ ሽዱሽተ ሰባት ከም ዝተቐትሉ፣ ሓያሎ ካልኦት ከም ዝቖሰሉን ሰብ ሞያ ጥዕና ሓቢሮም። ፖሊስ ከም ዝገለጾ፣ እዚ መጥቃዕቲ ብፍልስጤማውያን ዕጡቓት እዩ ተፈጺሙ። ሰብ መዚ ጥዕና እውን ከም ዝሓበርዎ፣ እቶም ኣሸበርቲ ብመኪና ናብ ሰሜናዊ ክፋል እታ ከተማ ዝርከብ ኣውቶቡስ ደው እትብለሉ ቀራና መንገዲ ድሕሪ ምብጽሖም ተኹሲ ከፊቶም። ሓደ ወተሃደርን ሲቪልን ብዝገበርዎ ግብረ መልሲ፣ እቶም ዕጡቓት ካብ ስራሕ ወጻኢ ከም ዝኾኑ እውን መግለጺ ፖሊስ ይጠቅስ። እቶም ግዳያት ኣብ 30ታት ክሊ ዕድመ ዝርከቡ ሰለስተ ደቂ ተባዕትዮ፣ ክልተ ኣብ ክሊ ዕድመ 50ታት ዝርከቡ ጓል ኣንስተይትን ወዲ ተባዕታይን ዝርከብዎም ካልኦት ሸሞንተ ኣብ መጥቃዕቲ ዝቖሰሉ ሰባት እውን ናብ ሆስፒታል ተወሲዶም ኣለዉ። ካልኦት ሸሞንተ እውን ኣብቲ መጥቃዕቲ ዝቖሰሉ ሰባት ናብ ሆስፒታል ተወሲዶም ኣለዉ። ዋላ እኳ ጉጅለ ሓማስ በቲ መጥቃዕቲ ከም ዝተሓጎሰ እንተገለጸ፣ ዛጊት ብቐጥታ ሓላፍነት ዝወሰደሉ ኣካል የለን። ናብቲ ቦታ ፍጻመ ዝበጽሐ ቀዳማይ ሚኒስተር ቤንጃሚን ናታንያሁን፣ እስራኤል ኣብ ሓያሎ ግንባራት ኣብ ኲናት ኣንጻር ሽበራ ከም እትርከብ ተዛሪቡ። እቶም ኣሸበርቲ ዝመጹለን ቁሸታት ንምኽባብ እውን ንምህዳንን ስርሒታት ድሮ ከም ዝተጀመረ እውን ገሊጹ። ሰራዊት እስራኤል ብወገኑ፣ ሽበራ ንምግታእ ናይ ምክልኻል ጻዕርታት ንምሕያልን ኣብ ከተማ ራማላህ ወጻኢ ንዝርከባ ሓያሎ ከባቢታት ኣብ ከበባ ከእትወን ከም ዝጀመረ ኣፍሊጡ ኣሎ። እቲ ትማሊ ሶኒ ዘጋጠመ መጥቃዕቲ፣ ሰራሕተኛታት ናብ ስርሖም ንምኽያድ ኣውቶቡስ ኣብ ዝጥቀሙሉ ጽዑቕ ሰዓታት እዩ ተፈጺሙ። ናብ ካልእ ሓበሬታ፣ ኢትዮጵያ ንልዕሊ 10 ዓመታት ኣብ ዲፕሎማስያዊ መድረኽ ንግብፂ ድሕሪ ምብድሃ፣ እቲ ንሓደ ካብ ዓበይቲ ግድባት ዓለምና ዝኾነ ኣብቲ ዝነውሕ ሩባ ኣባይ ዝተሃንጸ ግድብ ብወግዒ ኣመሪቓ። እዚ ፍጻመ ዓባይ ብሪጣንያ ኣብ እዋን ባዕዳዊ መግዛእቲ ንግብፂ ዘለኣለማዊ ውሕስና ዝኸውን ዘጽደቐቶ ሕጊ ብግብኣተ መሬት ዘርኢ ምዃኑ ይግለጽ ኣሎ። እቲ ኣብ ደገ ብሉ ናይል ዝፍለጥ፣ ኣብ ኢትዮጵያ ድማ ሩባ ኣባይ እናተባህለ ዝጽዋዕ ተፋሰስ ዝተሃንጸ ግድብ ብ5 ቢልዮን ዶላር ወይ ከዓኒ 3 ቢልዮን ፓውንድ ወጻኢታት ዝተሃንጸ ኮይኑ፣ ብግምት ክንዲ ግሪንላንድን ዝሽፍን ማይ ዝዓቁር እዩ። ኣብዚ ስነ ስርዓት ምምራቕ ቀዳማይ ሚኒስትር ኣብይ ኣሕመድ ሃገራዊ መዝሙር ኢትዮጵያ ኣብ ዝዝመረሉ ዝነበረ ክነብዕ ተራእዩ። ብጀካዚ ካብ ኢትዮጵያ ከይወፅና ከለና ሚኒስትሪ ፋይናንስ ኢትዮጵያ ዕዳ ኢትዮጵያ 2.5 ትሪልዮን ብር ከም ዝበጽሐ ገሊጹ። ጠቕላላ ውሽጣዊ ዕዳ መንግስቲ 2.5 ትሪልዮን ብር ከም ዝበጽሐ ሚኒስትሪ ፋይናንስ ኢትዮጵያ ገሊጹ። ኣብ ዝሓለፈ ክልተ ኣዋርሕ ጥራይ 111 ቢልዮን ብር ከም ዝወሰኸ ብምጥቃስ፣ ጠቕላላ ውሽጢ ዕዳ መንግስቲ 2.5 ትሪልዮን ብር ከም ዝበጽሐ፣ ኣብዚ እቲ ዝዓበየ ብጽሒት ንነዊሕ እዋን ዝጸንሐ ናይ ቦንድ ዕድጊ እዩ። ሚኒስትሪ ፋይናንስ ብመንገዲ ክፍሊ ምምሕዳር ዕዳ ንሃገራዊ ዕዳ መንግስቲ ብዝርዝር ዝገለጸ ጽሑፍ ኣውጺኡ። ኣብዚ መንግስቲ ክሳብ 30 ሰነ 2025 ጠቕላላ ዕዳ ውሽጢ ሃገር 2.5 ትሪልዮን ብር ከም ዝበጽሐ ኣፍሊጡ። እቲ ዝዓበየ ብጽሒት ዕዳ ውሽጢ ሃገር ማለት 80 ሚእታዊት ናይ ነዊሕ ግዜ ትሬዘሪ ኖት ኮይኑ፣ ኣብ ነሓሰ 2025 ዝተገብረ ዕድጊ ልዑል ምንባሩ ኣብ ጠቕላላ ስቶክ 39 ሚእታዊት ከም ዝነበረን ተገሊጹ። እቲ ዝዓበየ ብጽሒት ካብ ጠቕላላ ውሽጢ ዕዳ መንግስቲ ክሳብ ነሓሰ 2025 ካብ ንግዲ ባንክ ኢትዮጵያ ዝተረኽበ ልቓሕ 44 ሚእታዊት ክኸውን እንከሎ፣ ካብ ሃገራዊ ባንክ ኢትዮጵያ ዝተረኽበ ልቓሕ ድማ ብጠቕላላ ዕዳ 27 ሚእታዊት ከም ዝሓዘ ተገሊጹ። ናብ ካልእ ሓበሬታ ምስ ንኸይድ፣ ሰበ ስልጣን ኤርትራን ኢትዮጵያን ዝህብዎ ዘለዉ ሓድሽ መግለጺታት ኣፍ ደገ ባሕሪ ዝምልከት እዩ። ኣብ መንጎ ኤርትራን ኢትዮጵያን ክግበር ዝጸንሐ ዳርባ ቃላት ወጥርን ሕጂ እውን ይቕጽል ኣሎ። ሚኒስትሪ ዜና ኤርትራ ብሶኒ ኣብ ዝሃቦ መግለጺ፣ ሰበ ስልጣን ኢትዮጵያ ብዛዕባ ኣፍ ደገ ባሕሪ ዝህብዎ ዘለዉ መግለጺታት ክሕሰብ ወይ እውን ክስገር ዘይብሉ ቀይሕ መስመር እዩ ብምባል፣ ግጉይን ሓላፍነት ዝጎደሎን ክብል ነቒፍዎ ነይሩ። ናብቲ ዝሓለፈ ጸሊም ምዕራፍ ዘመናዊ ታሪኽ ክልቲአን ሃገራት ተመሊሶም እውን ናይ ጎበጣ እዋን ይውድሱ ኣለዉ ክብል ሚኒስትር የማነ ገብረ መስቀል ጠቒሱ ነይሩ። ቀዳማይ ሚኒስትር ኣብይ ኣሕመድ ሓያሎ ካልኦት ሰበ ስልጣን እታ ሃገር ብዛዕባ መሰል ዋንነት ተጠቃምነት ኣፍ ደገ ባሕሪ ክህብዎ ዝጸንሑ መግለጺታት ንብዙሓት ከቖጥዕ ምጽንሑ ዝዝከር እዩ። እዚ እናሻሕከረ ዝኸይድ ዘሎ ምትፍናን ናብ ዘየድሊ ካልእ ዞባዊ ኲናትን ከየምርሕ ዓቢ ስግኣት ፈጢሩ ይርከብ። ኣብዚ ቀረባ መዓልታት ላዕለዎት ኣዘዝቲ ሰራዊት ኢትዮጵያ ሃገሮም ናብ ቀይሕ ባሕሪ ክትምለስ ኣለዋ ክብሉ ተሰሚዖም ነይሮም። ዋና ኣዛዚ ሰራዊት ኢትዮጵያ ኢታማጆር ሹም ፊልድ ማርሻል ብርሃኑ ጁላ ኣብ ዝሓለፈ ቀዳም ኣብ ዘስምዖ መደረ፣ ኣብቲ ኣብ ቀረባ ዓመታት ዝተሃንጸ ሓይሊ ባሕሪ ናብ ቀይሕ ባሕሪ ክምለስ ውጥን ከም ዘለዎ ኣሚቱ ነይሩ። እቲ ላዕለዋይ ወተሃደራዊ ኣዛዚ ንቐንዲ ቤት ጽሕፈት ማእከል ስልጠና ናይቲ ዝህነጽ ዘሎ ሓይሊ ባሕሪ ኣብ ዝመረቐሉ እዋን እዩ ነቲ መግለጺ ሂቡ። ሚኒስተር የማነ ገብረ መስቀል ብወገኑ፣ ዝደጋገም መሰል ከይን ፖለቲካዊ ዕሽነት ክብል እዩ ነቲ መግለጺ ግብረ መልሲ ሂቡሉ። ሰልፊ ብልጽግና ነዚ መርዛም ዓንዳሪ ኣጀንዳ ኲናት ግጭትን መጻወቲ ይገብሮ ኣሎ ክብል እውን ኣብዚ ናይ ትማሊ ምላሽ ሂቡ ኣሎ። ሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል ሰላም።